ሰላም፣ ከመይ ትቕንዩ ብሩኻት ኣሕዋት? ሰላም ኣምላኽ ብክርስቶስ የሱስ ምስ ኩላትኩም ይኹን። ኣብ ዝሓለፈ ኣይትፍራህ ወይ ኣይትፍርሂ ዝብል ሓደ መልእኽቲ ሼር ጌርና ነይርና። ሓደ ካብቲ ዝጠቐስናዮ ሓሳብ ክልተ ዓይነት ፍርሂ ኣሎ ኢልና ነይርና። ምድራዊ ፍርሂ ወይ ስጋዊ ፍርሂ፣ እቲ ካልኣይ ድማ ኣምላኻዊ ወይ ሰማያዊ ፍርሂ ኢልና ነይርና። ኣብ ትሕቲ እቲ ስጋዊ ወይ ምድራዊ ፍርሂ ድማ ዘስግኡና ነገራት ልዕሊ 10 ዝኾኑ ነጥብታት ዘርዚርና ነይርና። ኣብዘን ዝሓለፋ መዓልታት ገለ ዘይጠቐስናዮም ነጥብታት ወይ ነገራት ስቕ ኢሎም ክመላለሱና ቀንዮም እሞ ነዞም ሓሳባት እዚኦም ክንጠቕሶም ኢና። ስለምንታይ እዩ ብዛዕባ እዞም ከስግኡና ዝኽእሉ ነገራት ጸቒጥና ምዝራብ ዘድልየና እንተ ደኣ ኢልና፣ ብቐሊሉ ሓደ ኣብነት ከነልዕል ኢና። ማኪና ኣላትና ንበል። እታ ማኪና ንጥቀመላ ኢና፣ ንዝውራ ኢና። ነገር ግን ብዛዕባ እቲ ቴክኒካል ነገር ናታ ማኪና ኣፍልጦ የብልናን። ኣፍልጦ ክሳዕ ዘይሃለወና ድማ እታ ንጥቀመላ ዘለና ማኪና ዝኾነ ሽግር ኣብ ዘጋጥማ፣ ማለት ማይነር ዝኾነ ቀለልቲ ዝኾነ ሽግራት፣ ድምፂ ክትቅይር ትኽእል፣ ዘይቲ ገለ ክትውድእ ትኽእል፣ ገለ ምልክታት ክትህብ ትኽእል። እዚ ቴክኒካል ነገር ክሳዕ ዘይፈለጥናዮ ግን ብኣግኡ እቲ ተፈጢሩ ዘሎ ጸገም ስለ ዘይነለልዮ፣ እታ ንእሽተይ ጸገም ብኣግኣ ክትፍወስ ዝግብኣ ዝነበረ፣ ምስ ግዜ ግን ካልእ ሽግር እንዳወለደት እያ ትኸይድ። ኣብ መወዳእታ ድማ እታ ማኪና ካብ ምንቅስቓስ ደው ክትብል ትኽእል እያ ማለት እዩ። ብተመሳሳሊ ድማ ኣብ ህይወትና ገለ ንኣሽቱ ዝመስሉ ሽግራት ብኣግኡ እንተዘይኣለሊናዮም፣ እዞም ንኣሽቱ ሽግራት ኣብ ግዜኦም ክፍትሑ፣ ብቐሊሉ ክፍትሑ ዝኽእሉ ዝነበሩ ግዜ እንተ ደኣ ወሲዶም ግን እናዓበዩ፣ እናዓበዩ፣ እናዓበዩ መወዳእትኡ ድማ ክሳዕ ክንወፀሉ ኣብ ዘይንኽእል ዓዘቕቲ ከእትዉና ይኽእሉ እዮም ማለት እዩ። በዚ ምኽንያት እዚ ኢና ድማ እቶም ከስግኡና ወይ ንሰግኣሎም ዘለና ነገራት በብሓደ ምጥቃስ ዘድልዩና። እግዚኣብሔር ዝተመስገነ ይኹን። ሓደ ካብቲ ዝሓለፈ ዝጠቐስናዮ ናይ ሕማም ስግኣት ኢልና ነይርና። ኣብ ውሽጡ ድማ ገለገለ ሕማማት ብሄሬዲቲ ክመሓላለፉ ዝኽእሉ ወይ ካልእ ሕማማት ጠቒስና ነይርና። ክጥቀስ ኣለዎ ኢለ ዝሓስቦ ካልእ እንታይ ኣሎ? ካንሰር፣ ሕማም ናይ ካንሰር ማለት እዩ። እዚ ሕማም እዚ ብጣዕሚ ሓደገኛ ሕማም እዩ። ናይ ብዙሓት ህይወት ወሲዱ ኣሎ። ዓብዪ ኣይብል፣ ንእሽተይ ኣይብል፣ ወዲ ኣይብል፣ ጓል ኣይብል፣ ብጣዕሚ ሓደገኛ ሕማም እዩ። እዚ ሕማም እዚ ዝሓመመ ሰብ ድማ ብቐሊሉ እቲ መድሃኒት ኣይርከበሉን እዩ። እዚ ስለ ዝኾነ ብዙሕ ሰብ በዚ ሕማም እዚ ከይጥቃዕ ኣብ ስግኣት ዝነብር ኣሎ። ብፍላይ ደቂ ኣንስትዮ ስግኣት ኣለወን። ብፍላይ እዚ ብሬስት ካንሰር፣ ናይ ጡብ ካንሰር ብጣዕሚ ሓደገኛ ዝኾነ ናይ ብዙሓት ህይወት ወሲዱ ዘሎ ሕማም እዩ። ኣዝዩ ስሙ ተጋኒኑ ስለ ዘሎ ድማ ብዙሕ ሰብ ይርዕዶ እዩ ነዚ ካንሰር እዚ። እግዚኣብሔር ግን ካንሰር ይኹን ሰዓል ይኹን ዋትኤቨር ዝኾነ ዓይነት ሕማም ይኹን ክንፈርሆ ናቱ ፍቓድ ኣይኮነን። እግዚኣብሔር ብዘይካ ንዕኡ ንኻልእ ክንፈርህ ኣይደለን እዩ። ምኽንያቱ ምስጢር ናይ ፍርሂ እንተ ደኣ ተረዲእና ካብ ፍርሂ ማዕረ ክንደይ ክንገላገል ክንደሊ ኢና። እግዚኣብሔር ዝተመስገነ ይኹን። ፍርሂ ብኻልእ ኣዘራርባ ኣምልኾ እዩ። It's worship። በቃ ፍርሂ ኣምልኾ እዩ። ነቲ ትፈርሆ ወርሽፕ ኢኻ ትገብሮ ዘለኻ፣ ተምልኾ ኢኻ ዘለኻ። ንኣምላኽ እኮ በቲ ቅኑዕ መገዲ ክንፈርሆ ከለና ወርሽፕ ኢና ንገብሮ ዘለና፣ ነምልኾ ኢና ዘለና። ንስኻ ዓብዪ ኢና ንብሎ ዘለና። ንስኻ ጎይታ ኢኻ፣ ንስኻ ሰዓሪ ኢኻ፣ ንስኻ መላኺ ኢኻ፣ ንዓኻ ዝመሳሰል ወላ ሓደ የለን ኢና ንብሎ ዘለና ንኣምላኽ ክንፈርሆ ከለና። ካብዚ ወፃኢ ንሕማም ንኻልእ ነገር ክትፈርህ እንተጀሚርካ ድማ ልክዕ ከምቲ ንኣምላኽ ወርሽፕ ትገብሮ ንዑ ድማ ወርሽፕ ትገብሮ ኣለኻ ማለት እዩ። በዚ ጠቒስናዮ ዘለና ኣብነት ንካንሰር ትፈርሆ እንተ ደኣ ኮይንካ፣ ኣብ ውሽጥኻ ካንሰር ከይሓምም ዝብል ስግኣት ኣለካ እንተ ደኣ ኮይኑ፣ ብኻልእ ኣዘራርባ እንታይ ኢኻ ትብል ዘለኻ? ካንሰር ንስኻ ዓብዪ ኢኻ፣ ንስኻ ሰዓሪ ኢኻ፣ ንስኻ ሓያል ኢኻ፣ ንስኻ ብርቱዕ ኢኻ፣ ኣነ ግን ዓቕሚ የብለይን፣ ኣነ ግን ንእሽተይ እየ ዝብል ቋንቋ ኢኻ ተስምዖ ዘለኻ ነቲ ሕማም። ንኣምላኽ ልክዕ ከምቲ ንኣምላኽ ወርሺፕ ክንገብሮ ከለና፣ እግዚኣብሔር ሓይሉን ክብሩን መለኮታዊ ዝኾነ በረኸቱን ናባና ኣቢሉ ዝለቅቕ፣ እቲ ድማ ብኻልእ ሳይዱ ድማ ክትፈርሆ እንተ ደኣ ጀሚርካ ንሕማም ናባኻ ኣቢሉ እንዳቐረበ እዩ ዝመጽእ። ብቐሊሉ ኣብነት ናይ ከልቢ ወይ ናይ ዝብኢ እንተ ደኣ ወሲድና ሲ፣ ከልብን ዝብእን ፍሉይ ናይ ምልላይ ዓቕሚ ኣለዎም። ፈሪህካ ዲኻ ኣይፈራህካን ሰንስ ይገብሩኻ እዮም። ዝብኢ ኣይጋጠመንን። ከልቢ ግን ወላ እቲ ዝሰደድካዮ እምኒ ክትሃርሞ ኢልካ ዝሰደድካሉ እምኒ ይሽትቶ ይበሃል እዩ። ይሽትቶ እሞ ፈሪህካ ከም ዘለኻ እንተፈሊጡ ኣይገድፈካን እዩ። ተቢዕካ ደው እንተ ኢልካ ግን ወላ ሓንቲ ኣይገብረካን እዩ። እንተ ፈሪህካዮ ግን ወርሽፕ ኢኻ ትገብሮ ዘለኻ፣ ዓብዪ ኢኻ ንስኻ ኢኻ ትብሎ ዘለኻ። ዓብዪ ኢኻ ብዝበልካዮ መጠን ድማ እወ ዓብዪ እየ፣ እወ ብርቱዕ እየ፣ እወ ሓያል እየ ኢሉ ኸዓ ሓይሉ ኸዓ የርእየካ። እዚ ምስጢር እዚ እንተ ደኣ ተረዲእና፣ ሲሪየስሊ ፍርሂ ማዕረ ክንደይ ሓደገኛ ምዃኑ፣ ካብዚ ሕማም እዚ ድማ፣ ካብዚ ናይ ፍርሂ ሕማም ማዕረ ክንደይ ክንላቐቕ ክንደሊ ኢና፣ ማዕረ ክንደይ ክንናገፍ ክንደሊ ኢና። ዝሓለፈ ከምኡ ንበሃል ነርና። ኢዮብ እንታይ ኢሉ? እቲ ዝፈርሆ ዝነበርኩ ነገር መጺእኒ፣ እቲ ዝስቀቖ ዝነበርኩ ነገር ወሪድኒ ኢሉ። ያ፣ ትፈርሆን ትስቀቖን ነገር ኣብቲ መንፈሳዊ ዓለም ናባኻ ኣቢሉ እዩ ዝቐርብ። በዚ ምኽንያት እዩ እግዚኣብሔር ንዝኾነ ነገር ክንፈርሆ ዘይደልየና። ንዓና ስለ ዝሓለየ እዩ። ንዓና ስለ ዝሓስብ እዩ። ውሑስ ቦታ ክህልወና ስለ ዝደሊ እግዚኣብሔር ከምኡ ዝብለና። ስለዚ በዚ ሕማም እዚ ትፈርሁ፣ ብኻልእ ሕማም እውን ኣብ ውሽጥኹም ስግኣት ዘለኩም ሰባት እቲ ፕሪንሲፕል ተረድእዎ። እቲ ትሰግእዎ ዘለኹም ነገር ናባኹም ኣቢሉ ይቐርብ ከም ዘሎ ተረድኡ። ደው ብዝበልኩምሉ መጠን ግን ኣነ ኣይፈርህን እየ። ካንሰር ኣይፈርህ፣ ካልእ ሕማም ኣይፈርህ። ዝፈርዎ ሓደ ኣምላኽ ጥራይ እዩ። ሃሌሉያ። እዚ ቋንቋ እዚ ዝመርገጽ ኣለካ እንተ ደኣ ኮይኑ ግን፣ እቲ ትፈርሆ ዘለኻ ካባኻ ማይልስ ክርሕቕ ክጅምር እዩ፣ ካባኻ ክሃድም ክጅምር እዩ ማለት እዩ። እግዚኣብሔር ዝተመስገነ ይኹን። ካልእ ስግኣት ናይ ሰብ፣ ሰብ ንሰብ ክሰግኦ ከሎ ማለት እዩ። እዚ ገለ ነጥብታት ፍልይ ኣቢልና ክንርኢ ኢና። ሓደ ኣብ ግዜ ኤግዛም ወይ ኣብ ግዜ ፈተና፣ ናይ ትምህርቲ ፈተና ማለት እዩ፣ ነቶም ናትካ ኢንስትራክተርስ ወይ ነቶም ናትካ መምሃራን ትሰግእ፣ ትፈርህ፣ ኤፍ ከይህቡኻ፣ ከይትርፉኻ። ብፍላይ ከምኡ ዓይነት ተመክሮ ዘለዎም መምሃራን እንተ ደኣ ኮይኖም፣ ንብዙሓት ሰባት ምስ ዓቕሞም፣ ምስ ብቕዓቶም ከለዉ ኤፍ ብምሃብ ዝፍለጡ እንተ ደኣ ኮይኖም፣ ወላ ኣጽኒዕካ ከለኻ ኣብ ውሽጥኻ ስግኣት ኣለካ። እዚ ስግኣት እዚ ግን ከምቲ ዝሓለፈ ንብሎ ዝነበርና፣ ኣጽኒዕካ ተዳሊኻ ከተብቅዕ፣ ኤፍ ከይህቡኒ ኢልካ ኣብ ውሽጥኻ ፍርሂ ኣለካ እንተ ደኣ ኮይኑ፣ ፍርሂ ብባህሪኡ ሜሞሪ ናትካ ናይ ምዝካር ዓቕምኻ የዳኽሞ እዩ ንብል ነርና ኣብ ዝሓለፈ ግዜ። እሱ ጥራይ ዘይኮነ፣ ቃል ኣምላኽ ኣብ ምሳሌ 29:25 እንታይ ኢሉ ኣሎ? ንሰብ ምፍራሕ ኣብ መፈንጠራ የእቱ፣ ብእግዚኣብሔር ዝእመን ግና ኣብ ደሓን ይነብር። እዚ ቃል እዚ ብጣዕሚ ዝበርሃለይ ግዜ መዓስ እዩ? ሓደ ግዜ ክንጽሊ ከለና ምስ ገለ ኣሕዋት፣ ኣብ መንጎና ሓደ ኣዝዩ ዳይናሚክ፣ ብጣዕሚ ስማርት ዝኾነ ሓውና ነይሩ። ንጽባሒቱ ፈተና ነይርዎ፣ ሙሉእ መዓልቲ ከጽንዕ ውዒሉ፣ ናይ ምሸት ግን ክጽሊ ኢሉ መጺኡ ምሳና ማለት እዩ። እዚ ሰብ እዚ ግን ኢንስትራክተርስ ናቱ ወይ እቶም ናቱ መምሃራን ግን ከምኡ ዓይነት ብጣዕሚ ክፉእ ተመክሮ ስለ ዝነበሮም፣ ንብዙሓት ሰባት ምስ ዓቕሞም፣ ምስ ብቕዓቶም ከለዉ ኤፍ ሂቦም፣ ዲስኳሊፋይ፣ ክሳዕ ክስጎጉ ዝገበርዎም ስለ ዝነበሩ፣ ስግኣት ነይርዎ፣ ሓደ ካብኣቶም ግዳይ ከይከውን ንሱ። ንፉዕ እዩ፣ ብጣዕሚ ንፉዕ፣ እቲ ዝግብኦ ምድላዋት ገይሩ እዩ እኮ። ነገር ግን ኣብ ውሽጡ ስግኣት ነይርዎ። ኣብቲ ጸሎት እቲ ግን እቲ ዝመርሕ ዝነበረ ሓው ነዛ ቃል እዚ ኣምጺዋ ማለት እዩ። ሃሌሉያ። ንሰብ ምፍራህ ኣብ መፈንጠራ የእቱ፣ ብእግዚኣብሔር ዝእመን ግና ኣብ ደሓን ይነብር እናበለ ከጸልየና ከሎ፣ ድሮ እቲ ሓው እቲ ኣብ ውሽጡ ስግኣት ስለ ዝነበሮ፣ እዚ ቃል እዚ እንታይ ገይርዎ? ደው ኣቢልዎ፣ ኣበርቲዕዎ። በቃ ብእግዚኣብሔር ክእመን ገይርዎ። ኣብቲ ናቱ ብቕዓት፣ ኣብቲ ዘጽንዖ ጥራይ ዘይኮነሲ፣ እግዚኣብሔር ግን ምስኡ ከም ዘሎ፣ እግዚኣብሔር ልዕሊ ኩሉ ምዃኑ፣ እግዚኣብሔር ከም ዘሳግሮ ግን ኣብ ውሽጡ ሓደ ብርሃን በሪሁሉ። ክብሪ ንኣምላኽ ይኹን። ስለዚ ንሰብ ትፈርህ እንተ ደኣ ኮይንካ፣ ንሰብ ትፈርህ እንተ ደኣ ኮይንካ፣ ኣብ መፈንጠራ ኢኻ ትኣቱ። ብእግዚኣብሔር ትእመን እንተ ደኣ ኮይንካ ግን ኣብ ደሓን ትነብር፣ ኣብ ውሑስ ቦታ ትነብር። ስለዚ ንኣኻ ክጥዕመካ፣ ንኣኻ ክጽብቐልካ እግዚኣብሔር ብኣይ ተኣማመን፣ ንኣይ ፍርሃኒ ዝብል እግዚኣብሔር ዝተመስገነ ይኹን። ካልእ ኣገልገልቲ ንምእመኖም ዘለዎም ፍርሃት ወይ ፍርሂ ወይ ስግኣት፣ ዝኾነ ነገር፣ ጌጋታት ሪኦም ብቃል ኣምላኽ መሰረት ከየቕንዕዎ ይፈርሁ። ምኽንያቱ እንተ ደኣ ተዛሪብና፣ እንተ ደኣ ገኒሐ፣ እንተ ደኣ ተሪረ ተዛሪበሲ ገዲፎምኒ ክኸዱ ይኽእሉ እዮም። ኣባላተይ ክጎድሉኒ እዮም፣ ምእመነይ ክጎድሉኒ እዮም፣ ክነፍጹ እዮም ዝብል ስግኣት ስለ ዘሎ፣ ነቲ ሓቂ ዝኾነ ቃል፣ ነቲ ትኹል ዝኾነ ቃል ኮምፕሮማይዝ ይገብሩ፣ ኣብ ዋጋ ዕዳጋ ከእትውዎ ይጅምሩ። ውዒሉ ሓዲሩ ግን እቲ ዝሰግእዎ ካብ ምምጻኡ ኣይተርፍን እዩ ማለት እዩ። ከይጎድል ዲኻ ትፈርህ ዘለኻ? ምእመንካ ከይጎድል፣ ኣባላትካ ከይጎድል ዲኻ ትፈርህ ዘለኻ? ክጎድለካ እዩ። ክጎድለካ እዩ። ንሰብ ገጽ ሰብ ክትሕሉ እንተጀሚርካ ናይ ግድን እዩ። ናይ ጳውሎስ መርገጺ ብጣዕሚ እዩ ደስ ዝብለካ። ኣብ ገላትያ ምዕራፍ 1:10 ሲ ኩላትና ንፈልጦ ቃል እዩ። ጳውሎስ እንታይ ኢሉ ኣሎ? ሕጂ ኸ ንሰብ ዶ ወይስ ንኣምላኽ እየ ባህ ዘብል ዘለኹ? ወይስ ንሰብ ከሐጉስ ድየ ዝደሊ ዘለኹ? ገና ንሰብ ከሐጉስ እንተ ዝብልሲ ባርያ ክርስቶስ ኣይምኾንኩን ነይረ ኢሉ። መርገጺኡ ንጹር እዩ። ገጽ ሰብ እናረኣየ ኣይኮነን ዝሰብኽ። ኩነታት ናይ ሰባት እናረኣየ ኣይኮነን ነቲ ወንጌል ዘመቻችኦ ኣይኮነን። ካብ ኣምላኽ ዝተቐበሎ ራይት ፎርዋርድ በቃ ከም ዘለዎ እዩ ዘብጽሖን ዘማቕሎን። ክብሪ ንኣምላኽ ይኹን። ሃሌሉያ። ስለዚ ንሰብ ኣይትፍራህ። ካልእ ኣብ ሰብ ሓዳር ሰበይቲ ንሰብኣያ ወይ ሰብኣይ ንሰበይቱ ቅኑዕ ዘይኮነ ፍርሂ ማለት ሰብኣይ ቶታሊ ቃል ኣምላኻዊ ዘይኮነ ነገር እንዳገበረ ከሎ፣ ዝወሰዶም ስጉምታት ቃል ኣምላኻዊ ዘይኮነ ነገራት እንዳገበረ ከሎ፣ እታ ሰበይቲ ኖ እንተተዛሪበዮ ክንበኣስ ኢና፣ እንተተዛሪበዮ ሓዳርና ሓደጋ ከጋጥሞ ይኽእል እዩ ዝብል ስግኣት ነቲ ሓቂ ጸቒጣቶ ክትከይድ ይገብራ። ወይ እቲ ሰብኣይ ድማ ልክዕ ከምኡ። ሰበይቲ ቃል ኣምላኻዊ ዘይኮነ ነገር እናገበረት ከላ ቃል ኣምላኽ ኣምጺኡ ንኸይዛረብ እንተ ደኣ ተዛሪበ ምፍሕፋሕ ከጋጥመና ስለ ዝኽእል በቃ ሸለል ምባል ይሓይሽ ኢልካ ነቲ ሓቂ ረጊጽካያ ትኸይድ። እዚ ግን ነቲ ትፈርሆ ዘለኻ እቲ ከይንበኣስ እቲ ከይንፈሓፋሕ ዝብል ዘሎ ውዒሉ ሓዲሩ ናባኻ ካብ ምምጽኡ ኣይተርፎን እዩ። ንኣምላኽ እንተ ደኣ ፈሪህካ፣ ንቓሉ እንተ ደኣ ኣኽቢርካዮ ግን፣ ብቓሉ መሰረት ደው ክትብል እንተ ደኣ ጀሚርካ፣ ብቓሉ መሰረት ክትመላለስ እንተ ደኣ ጀሚርካ ግን፣ እግዚኣብሔር ንቓሉ ክብል እዩ ዘኽብር። ናይቲ ሓዳር መስራቲ ድማ እግዚኣብሔር ባዕሉ ስለ ዝኾነ፣ እግዚኣብሔር ባዕሉ እዩ ዝሕልዎ። እግዚኣብሔር ንኸተማ እንተ ዘይሓለዋ፣ ሓለውቲ ንኸንቱ ይነቕሑ እንዲ ኢልዋ። ስለዚ ንእግዚኣብሔር እንተ ደኣ ተኣሚንካዮ፣ ወገን ኣምላኽ እንተ ደኣ ኮይንካ፣ ንኣምላኽ እንተ ደኣ ፈሪህካዮ፣ እግዚኣብሔር እዩ ዘኽብር፣ እግዚኣብሔር እዩ ሞገስ ዝህብ፣ እግዚኣብሔር እዩ ዝሕሉ፣ እግዚኣብሔር እዩ ልዕል ዘብል። ሃሌሉያ! እግዚኣብሔር ብነገር ኩሉ ዝተመስገነ ይኹን። ስለዚ ኖ፣ ኣብ ሓዳርና እውን ንጠንቀቕ። ኣብ ሓዳርና እውን ንጠንቀቕ። ንመጻምድትና ዘይኮነ፣ ነቲ ሓቂ ዝኾነ ቃሉ ንዕኡ ንፍርሃዮ፣ ንእግዚኣብሔር ንፍርሃዮ። ኣምላኽ ዝተመስገነ ይኹን። ካልእ ነጥቢ እንታይ ኣሎ? ናይ ዝሙት ስግኣት። ናይ ዝሙት ስግኣት። ኣብዚ ጽን ኢልኩም ስምዑኒ፣ ኣምላኽ ዝተመስገነ ይኹን። ናይ ዝሙት ስግኣት፣ ብዝሙት ከይትወድቕ ስግኣት፣ ክወድቕ ይኽእል እየ ዝብል ስግኣት። ኣብ ምንታይ ኣብነታት ወይ ኣብ ምንታይ ከይዙ ዝተደኣ ኢልና፣ ሓደ ቅድሚ መርዓ ዘሎ ሕጸ፣ ኣብ ሕጸ ትጸንሕ እሞ፣ ቅድሚ መርዓ ኣብ ዝሙት ከይትወድቕ ኣብ ውሽጥኻ ስግኣት ኣለካ፣ ትፈርህ። በይንና እንተ ደኣ ተራኺብና፣ ሰብ ኣብ ዘይብሉ ቦታ እንተ ደኣ ተራኺብና፣ ብዝሙት ክንወድቕ ስለ ንኽእል ኣዚና ክንጥንቀቕ ኣለና ዝብል ካብ ስግኣት ወይ ካብ ፍርሂ ዝተበገሰ ውሳኔ ወይ መርገጺ ሒዝካ ክትከይድ ትጸንሕ። እዚ ጥራይ ዘይኮነ፣ ኣገልገልቲ ሰብኣይ ወይ ወዲ ይኹን ንሓንቲ ጓል ዝኾነ መገዲ ክምህራ ድዩ ወይ ዝኾነ ነገር ገብር በይና ክረኽባ የብሉን፣ ብፍላይ ተደጋጋሚ ማለት እዩ። እታ ጓል ድማ ልክዕ ከምኡ ኣገልጋሊት ኮይና ንኻልእ ከተገልግል በይኑ ነቲ ወዲ ኣብ ሓደ ቦታ ሰብ ኣብ ዘይብሉ ክትረኽቦ የብላን ዝብል ምርዳእ ሒዝካ ኣብ ውሽጥኻ ከይተረዳእካ ስግኣት ኣሎ። በይንና እንተ ደኣ ተራኺብና፣ በይነይ ምስ ሓንቲ ጓል ኣብ ሓደ ቦታ እንተ ደኣ ኣለኹ፣ ያ፣ ክወድቕ እኽእል እየ፣ ክፍንጠር እኽእል እየ ዝብል ስግኣት ኣብ ኣእምሮኻ ሒዝካያ ትጸንሕ ኣብ ውሽጥኻ። እቲ ዘገርም ነገር ግን፣ ዝሙት መበገሲኡ ኣብ ልቢ እዩ፣ መወዳእትኡ ድማ ኣብ ልቢ እዩ። ኣብ ልቢ እዩ ኩሉ ዝውዳእ። ኣብ ልቢ፣ ኣብ ልቢ። እቲ ዝረአሲ ካብቲ ዘይረአ እዩ ምሽ ኢልዎ ቃል እግዚኣብሔር። እቲ ኣብ ባይታ ኣብ ግሁድ ዓለም ትገብሮ፣ እቲ ኣብ ግኡዝ ዓለም ትገብሮ፣ ድሮ ኣብቲ ዘይረአ ዓለም ወዲእካዮ ዝመጻኻ ኢኻ። ኣብ ውሽጥኻ ዝሓሰብካዮ፣ ዘቋጸርካዮ፣ ዝወዳእካዮ፣ ዝቐመርካዮ እዩ። ሃሌሉያ። ኣብ ማቴዎስ 5:28 ከነንብቦ ኢና እሞ፣ ማቴዎስ 5:28። ሃሌሉያ። ኣነ ግና ኢሉ የሱስ ክርስቶስ፣ ንሰበይቲ ክብህጋ ዝጥምታ ኩሉ ብልቡ ፈጺሙ ኣብኣ ዘመወ እብለኩም ኣለኹ። ዝሙት ኣብ ልቢ እዩ፣ ኣብ ልብኻ ኢኻ ትውድኦ። ኣምላኽ ናይ ልቢ እዩ ዝርኢ መጀመርታ። ኣብ ልብኻ ዝወዳእካያ ኣብ ግኡዝ ዓለም ክትገብሮ ቀሊል ነገር እዩ። ኣብ ልቢ ዘይተወደአ ግን ኣብ ግኡዝ ዓለም ኣይግበርን እዩ። ኣብ ልቢ ጸገም ኣለካ እንተ ደኣ ኮይኑ ኣብቲ ግኡዛዊ ዓለም ጸገም ኣለካ። ኣብ ልቢ ጸገም እንተ ዘይብልካ ድማ ኣብቲ ግኡዛዊ ዓለም ጸገም ክህልወካ ኣይክእልን እዩ። ክሕሎ ዘለዎ ንስኻ ምስ ሓንቲ ጓል በይንኻ ኣብ ሓደ ቦታ ንኸይትህሉ ዘይኮነ ክሕሎ ዘለዎ ልብኻ እዩ። ህይወት ካብኡ እያ ትፍልፍል እሞ ልዕሊ ኩሉ ንልብኻ ሓልዋ ክብል ከሎ እኮ ቃል እግዚኣብሔር እቲ ቀንዲ ምንጪ ናይ ህይወት እቲ ኣብ ግኡዛዊ ዓለም ዝኸውን ዘይኮነ ተግባራትካ ዘይኮነ ኣብ ልብኻ ዘሎ ሓሳብ እዩ። ስለዚ ክሕሎ ዘለዎ ቀዳማይ ልብኻ እዩ። ልብኻ እዩ ክሕሎ ዘለዎ። ልብኻ ኢኻ ጋርድ ክትገብሮ ዘለካ። እቲ ዝገርመኒ ነገር ንስኻስ በይንኻ ምስ ሓንቲ ጓል ኣብ ሓደ ሩም ከይትኸውን ብጣዕሚ ክትጥንቀቕ ትጸንሕ። ምኽንያቱ በይንኻ እንተ ደኣ ኮይንካ፣ ሰብ ዘየለ እንተ ደኣ ኮይኑ፣ ክትወድቕ ትኽእል ኢኻ፣ ብዝሙት ክትፍንጠር ትኽእል ኢኻ። ኖ፣ ኖ፣ ልክዕ እኳ እዩ። ብዙሓት ኣገልገልቲ፣ ብዙሓት ሰባት በዚ ነገር እዚ ተፈንጢሮም እዮም። በዚ ነገር ተፈንጢሮም እዮም። ብዙሓት ወዲቖም እዮም ኣብ ዝሙት። ንፈልጦም ሰባት፣ ፐርሰናል ኣነ ዝፈልጦም ሰባት ኣለዉ። ጉዳዮም ኦረዲ ምስ ኣምላኽ ዝዓረቑ፣ ዝፈትሑ ሰባት፣ ነገር ግን በዚ ነገር እዚ ግን ዝተፈንጠሩ። What's the problem? እንታይ እቲ ጸገም? በይኖም ስለ ዝተራኸቡ ድዩ እቲ ጸገም? ወላስ ኣብ ልቦም እዩ እቲ ጸገም? ኣብ ልቢ እዩ እቲ ጸገም። ኣብ ልቢ እዩ እቲ ጸገም። ምኽንያቱ ሰብ የለን፣ ንስኻ በይንኻ ኢኻ ዘለኻ ምስታ ጓል። ኣምላኽ ከበይ ከይዱ? በይንኹም ኣይትኹኑ ዝበሃል ዘረባሲ ሕራይ ጽቡቕ ጸገም የለን። ብኡ መገዲ ክትሕሎ ትኽእል ተኾይንካ ግድ። ነገር ግን ስግኣት ግን ኣለካ ኣብ ውሽጥኻ። ሓቂ እዩ ሓራ ዘናግፈካ። በቲ ሓቂ ክሳዕ ዘይተመላለስካ ኣይተናገፍካን፣ ኣብ ሓርነት ኣይኮንካን ዘለኻ። ብስግኣት ኢኻ ትመላለስ ዘለኻ። ኣነን ምስታ ጓልን በይንና ኢና ዘለና ዝበሃል ቋንቋ ትኽክል ኣይኮነን። ምኽንያቱ እግዚኣብሔር ኣብ ዘለኻዮ ቦታ ምሳኻ እዩ ዘሎ። እግዚኣብሔር ኣበይ ክትሰዶ ደሊኻ? እግዚኣብሔር ናበይ ክትውግኖ ደሊኻ? ሃሌሉያ። ቀዳማይ ዮሃንስ 3:6 ከነንብቦ ኢና። እቲ ኣብኡ ዝነብር ይብል፣ ኣብ ኣምላኽ ማለት እዩ። እቲ ኣብኡ ዝነብር ዘበለ ኩሉ ሓጢኣት ኣይገብርን እዩ። ነፍሲ ወከፍ ሓጢኣት ዝገብር ኣይረኣዮን ኣይፈለጦን እውን። ሓጢኣት ዝገብር ሰብ፣ ኣብ ዝሙት ዝወድቕ ሰብ የለን ኢሉ የማኑ ጸጋሙ ርእዩ በይንና ኢና ዘለና ኢሉ ኣብ ዝሙት ጠንቀላዕላዕ ዝብል እንተ ደኣ ኮይኑ ሰብ እዚ ወይ እታ ሰብ እቲኣ ንኣምላኽ ኣይፈለጠቶን፣ ንኣምላኽ ኣይረኣየቶን። ኣታ ኣምላኽ ምሳኻ እኳ እዩ ዘሎ። ኣብ ዝኸድካዮ እኮ ኣምላኽ ምሳኻ እኳ እዩ። ኣምላኽ እኮ ይፍለየካን እኳ እዩ። ንሱ ባዕሉ ኣይሓድገካን፣ ዕሽሽ ከቶ ኣይክብለካን እየ ዝብል ቃል ኣብ ግዜ መከራ ጥራይ ዲና ክንጠቕሶ? ኖ፣ ኣብ ኩሉ ጉዳያትና፣ ኣብቲ ተጋጊና ሓጢኣት ክንገብረሉ ንኽእል ግዜ እውን እግዚኣብሔር ንሱ ባዕሉ ኣይሓድገንን እዩ፣ ዕሽሽ ከቶ ኣይክብለንን እዩ ኢልና ኮንፈስ ክንገብረሉ፣ ከነእውጀሉ ናዚ ቃል እዚ። ኣብ መከራ ጥራይ ኣይኮነን፣ እግዚኣብሔር ምሳይ እዩ፣ እግዚኣብሔር ከም ሓያል ጅግና ምሳይ ንብል። ኖ፣ ኣብቲ ሓጢኣት ክንገብር ንደናደነሉ ግዜ እውን ሽዑ እዚ ቃል እዚ ክጥቀስ ኣለዎ። እግዚኣብሔር ከም ሓያል ጅግና ምሳይ እዩ። እግዚኣብሔር ምሳይ እዩ። እግዚኣብሔር ምሳይ እዩ። እግዚኣብሔር ምሳይ እዩ ክንብል ክንክእል ኣለና። ኣምላኽ ዝተመስገነ ይኹን። ሰብ የለን ኢልካ ከም ድላይካ ኣይትመላለስን ኢኻ። እግዚኣብሔር ኣሎ ምሳኻ። እግዚኣብሔር ኣሎ ምሳኺ። ወቴቨር ዝኾነ ዓይነት ክትገብር ከለኻ ኣምላኽ ኣብ ጎንኻ ምሳኻ ከም ዘሎ ተረዳእዮ። ሃሌሉያ። ገጽ ሰብ እናረኣኻ ኣይትመላለስ። ገጽ ሰብ እናሓለኻ ኣይትመላለስ። እዚ ምርዳእ እዚ በይንኻ ኣይትኹን ምስ ሓንቲ ጓል ዝብል ምርዳእ እዚ ሰይጣን ባዕሉ ኦርኬስትሬት ዝገበሮ ዘዳለዎ ሓሳብ እዩ። ብጣዕሚ ሓደገኛ ዝኾነ ሓሳብ፣ ኣምላኻዊ ዝመስል ሓሳብ፣ ሰብ ካብ ውድቀቱ ተበጊሱ፣ ካብ ናቱ ተመክሮ ተበጊሱ ዝቆሞ ሓደ ሕጊ ፕሪንሲፕል እዚ። ነዊሕ ግዜ ተጠንቂቕካ ክትከይድ ትኽእል ኢኻ። ሓንቲ መዓልቲ ምሽእቲ ግዜ ግን ሰይጣን ክጻበየካ እዩ። ምኽንያቱ ኢግኖራንስ ኣሎ፣ ድንቁርና እዩ ሒዝካ ዘሎ ማለት እዩ። ብርሃን ዘይኣተዎ ምርዳእ ሒዝካ ኣለኻ። ክትቃወሞ ኣይትኽእልን ኢኻ ማለት እዩ። ልክዕ ምስ ተራኸብካ፣ ምስታ ሰብቲ ኣብ ገለ ዝደኸምካሉ ግዜ፣ ዓቕሚ ምስ ሰኣንካሉ ግዜ፣ ክትቃወሞ ኣብ ዘይከኣልካሉ ግዜ፣ ኣምላኽ ምሳኻ ከም ዘሎ ሓሳባትካ በዚ ሜዲቴት ክትገብር ስለ ዘይጸናሕካ፣ ከተስተንትኖ ስለ ዘይጸናሕካ፣ ሽዑ ብቐሊሉ ክትወድቕ። ክትፍንጠር ኢኻ ማለት እዩ። ዮሴፍ እኮ ጽቡቕ ኣጋጣሚ እኳ እዩ ረኺቡ ነይሩ ምስ ሰይቲ ጶጢፋር ክዝሞ። ነገር ግን እዚ ሰብ እዚ ብዝሒ ሰባት፣ ሰባት ምህላዎምን ዘይምህላዎምን ዘይኮነ ዘገድስዎ፣ ንሱ ዝፈልጦ ሓደ ነገር ኣሎ። ኣምላኽ ምስኡ ከም ዘሎ ሰብ እዚ ይፈልጥ እዩ። ሃሌሉያ። ከነንብቦ ኢና እቲ ቃል እቲ ኣብ ዘፍጥረት 39:9። ዘፍጥረት 39:9። ማይ ጉድነስ። ደጋጊማ ሰይቲ ጶጢፋር ምስ ሸገረቶ ንዮሴፍ፣ "ምሳይ ደቅስ፣ ምሳይ ደቅስ" ኢላ ምስ ሸገረቶ፣ "ሰብ እኳ የለን። እንታይ ኢኻ ትፈርሕ ዘለኻ? እንታይ እዩ ዘሰክፈካ ዘሎ? በይንና እኳ ኢና።" እሳ ትሪኦ ግኡዛዊ ዓለም ጥራይ እያ ትርኢ። እሱ ዝርኢ ግን ግኡዛዊ ዓለም ዘይኮነ መንፈሳዊ ዓለም እዩ ዝርኢ። ኣምላኽ ምስኡ ከም ዘሎ እዩ ዝፈልጥ። እንታይ ኢሉ መሊስላ? ዘፍጥረት 39:9፣ "ኣብዛ ቤት እዚኣ ኻባይ ዝስልጥን የልቦን። ሰበይቱ ኢኺ እሞ ብጀካኸስ ገለ እኳ ኣይከልኣንን" ኢልዋ። "ከመይ ገይረኸ እዚ ዓብዪ ክፍኣትን ኣብ ቅድሚ ኣምላኽ ከዓ ሓጢኣትን ክገብር እኽእል?" በላ። ከመይ ገይረ እዚ ዓብዪ ክፍኣትን ኣብ ቅድሚ ኣምላኽ? ኣምላኽ ኣበይ ኣሎ? ንሳ ኣይትርእዮን እያ ዘላ። ንሳ ትርኢ ዘላ በይኖም ምህላዎም ጥራይ እያ ትፈልጥ። ንሱ ግን፣ ሃሌሉያ፣ ኣምላኽ ምስኡ ከም ዘሎ እዩ። ኣምላኽ ይሪኦ ከም ዘሎ፣ ኣምላኽ ይከታተሎ ከም ዘሎ እዩ ዝፈልጥ። እዚ እዩ ዘስተንትኖ። ኣምላኽ እናረኣዮ ከዓ ኣይገብርን እዩ። መን ሰብ እዩ? ግደፎሞ ምስ ካልእ ጓና፣ ምስ መጻምድትኻ ዘይኮነ ሰብ፣ ሰብ ሓዳር ኮይንካ ከማንሲ ኣብ ቅድሚ ሰብ ዝኾነ ነገር ኣይትገብርን ኢኻ። ኣብ ቅድሚ ሰብ ኣይትድቅስን ኢኻ፣ ወላ ሓንቲ ነገር ኣይትገብርን ኢኻ። ትስተር ኢኻ፣ ትስተር ኢኻ፣ ኣብ በይንኻ ኢኻ ትገብሮ። ሃሌሉያ። ኣታ ኣምላኽ ምሳኻ ከም ዘሎ ኩሉ ግዜ ሕሰብ። እግዚኣብሔር ምሳኻ ከም ዘሎ ኩሉ ግዜ ሕሰብ እዩ። በዚ ሓቂ እዚ ተመላለስ፣ በዚ ሓቂ እዚ ተመላለስ እዩ። በይነይ ከይከውን ምስ ሰብ፣ ኖ። ብመንፈስ ኣምላኽ ዝምርሑ ንሳቶም ውሉድ ኣምላኽ እዮም ምሽ ኢሉ። እግዚኣብሔር ዝተመስገነ ይኹን። መን ይፈልጥ? ሎሚ እግዚኣብሔር ሓንቲ ሰብ ኣብ ገለ ግዜ ሽግር ኣጋጢምዋ ከይድካ ርድኣያ ክብለካ ይኽእል እዩ። እዚ ምርዳእ እንተ ደኣ ጸኒሕካ፣ ኖ፣ ወዲ ምስ ጓል በይኑ ክኸውን የብሉን፣ ወዲ ናብ ሓንቲ ጓል በይኑ ክኸይድ የብሉን ዝብል ምርዳእ እንተ ጸኒሕካ፣ ነቲ ድምፂ እቲ ክትሰምዖ ኣይትኽእልን ኢኻ፣ ካብ ኣምላኽ እውን ኣይክመስለካን እዩ ማለት እዩ። ስለዚ ብመንፈስ ኣምላኽ ተመላለስ። እግዚኣብሔር ብዝመርሐካ ተመላለስ። እግዚኣብሔር ምሳኻ ከም ዘሎ ኩሉ ግዜ ሕሰብ። ብኡ ተመላለስ። እግዚኣብሔር ኣምላኽ ዝተመስገነ ይኹን። ኣብ መወዳእታ ናይ ሓደጋ ፍርሂ ኦረዲ ዝሓለፈ ጠቒስናዮ ነርና ኢና፣ ግን ብዛዕባ እዚ ናይ ሓደጋ ኣብ ገለገለ ሰብ፣ ብፍላይ ድማ ኣብ ኣዴታትና፣ ኣዝየን ፈቃራት እየን፣ ኣዝየን ሓብሓብቲ እየን፣ ብጣዕሚ ድማ ተሻቐልቲ እየን ብደቀን፣ ብሓዳረን፣ ብበዓል ቤተን፣ ብኣሕዋተን፣ ብኹሉ። እግዚኣብሔር ዝተመስገነ ይኹን። በዚ ነገር እዚ ድማ ክንጭነቕ የብልናን። ብፍላይ ኣዴታት፣ ደቅኽን ንቤት ትምህርቲ፣ ንስራሕ፣ ወይ ካብቲ ዘለኽንኦ ከባቢ ኣብ ካልእ ዓዲ እውን ኣለዉ እንተ ደኣ ኮይኖም፣ ብዛዕባኦም ኣይትሻቐላ፣ ኣይትሻቐላ። እግዚኣብሔር ምስኦም ከም ዘሎ እውን ክትሓስባ፣ ከተስተንትና፣ ነጸላኣ ዝኸውን ድጋ ኣይትኽፈታ፣ ኣይትስጋኣ። እግዚኣብሔር ዝተመስገነ ይኹን። ገለ ዶ ይጋጥሞም ይኸውን? ሓደጋ ዶ ይጋጥሞም ይኸውን? ይሓሙ ዶ ይኾኑ? እዚ ስግኣት እዚ ኩሉ ግዜ ከምቲ ዝበልናዮ ትፈርሆ እዩ ናባኻ ዝመጽእ። ትሰግኦ እዩ ናባኻ እንዳቐረበ ዝኸይድ። ብመጠን እቲ ዝሰጋእክንኦ፣ እቲ ትፈርሆኦ ዘለኽን ከይመጸክን መታን ኣይትፍርሃ። ብኣምላኽ ተኣማመና። እግዚኣብሔር ኣምላኽ ዝተመስገነ ይኹን። ኣብ ዝመጽእ ዘሎ ነዚ መልእኽቲ እዚ ክንቅጽሎ ኢና። እግዚኣብሔር ከም ዝመርሓና ማለት እዩ። ክሳብ ሽዑ እግዚኣብሔር ኣምላኽ ምስ ነፍሲ ወከፍና ይኹን። ተባረኹ።